ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ክፉት መድረኽ ኦፕን ማይክ ዕድምቲ ጋሻና ሓፍትና ዮርዳኖስ ገብረ መስቀል ካብ ሜሪላንድ፣ ዋሽንግተን DC ከባቢኡን ተዘይተጋጌ እቲ ዞና ክንኳ ሓንቲ መዓልቲ መፅአ ነይረ እንዴ፣ ግን ክሳብ ሕጂ ይተሓዘለይን እዩ ዮርዳ ሓፍተይ። አ? መፂኻዮ ነርካ ዶ? ኣበይ መፂኻ ነርካ? DC፣ ሜሪላንድ? ሜሪላንድ ዶ፣ DC ዶ፣ ገለመለ ዝበሃል? ያ። ኦኬ። ዳርጋ ኩሉ ሓደ ኩሉ ኮይኑ ሓደ እዩ ዳርጋ። እወ፣ ከም ዝበልካ እዩ ማለት እዩ። እወ። እቲ ገዛውትታት ገለ ኣይቋርፅን እዩ፣ ዳርጋ ክልቲኡ እተሓወሰ እዩ። እንቋዕ ደሓን መጻኹም ንDC፣ እንቋዕ ደሓን መጻኹም ንቨርጂንያ ክብለካ እዩ፣ እቲ ጽሑፍ ጥራሕ እዩ ዝፈላልዮ እምበር። እወ። ዳርጋ ብሓደ ዘለና ማለት እዩ፣ ዳርጋ ሓደ ዓዲ እዩ ዝተሓዋወሰ እዩ። ዮርዳ ሓፍተይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለወታን ሎማዓንቲ ዕድመ ኣኽቢርኪ ኣብዚ ድምፂ ራድዮ ኤረና ክትርከብ ብምኽኣልኪ ስማዕኒ ታሕጓስን ዘለኒ ምስጋናን ወሰን የብሉን። Thank you። እስከ ምናልባት ንኩሎም፣ ነዞም፣ ሰምዑና ዘለዉ ውሽጥን ኣብ ደገን ኮይኖም፣ መን እያ ዮርዳኖስ ገብረ መስቀል? ቁሩብ ሕፅር ኣቢልኪ ባዕልኺ እታ ነብሲ ከተፋልጥለይ። ኦኬ፣ ዮናታን ሓወይ፣ ኣነ እውን ነዚ ዕድል ከፊትካ፣ ድምፅና ክነስምዕ፣ እቲ ክንዛረቦ ዘለና ንክንዛረብ ንምምፃእካ ብጣዕሚ የመስግነካ። ንዓኻን ንኩሎም ተኸታተልትኻን ብጣዕሚ የመስግኖም። ኣነ፣ ዮርዳኖስ ገብረ መስቀል እየ ዝበሃል፣ ከምቲ ዝበልካዮ ኣብ ሜሪላንድ እየ ዝቕመጥ። እወ። ኣደ ኣርባዕተ ቆልዑት፣ ኣብ ኮሚኒቲ፣ ኣብ ማሕበር ደቂ ኣንስትዮ ኣለኹ። ዝነጥፈሉ ቦታታት ኣብ ማሕበር ደቂ ኣንስትዮ፣ ከምኡ እውን፣ ወፍሪ ሰላም ናይ ዝክልተ ህዝቢ ሰላም ንምምፃእ ኣብ ወፍሪ ሰላም እውን ኣለኹ። ይኣክል ፈልሲ እውን ኣለኹ ማለት እዩ። ኣብ ዝኾነ ንሃገርና ሓጎስን ተስፋን ክህቦ ይኽእል እዩ ዝበልኮ ነገራት ይሳተፍ እየ። ሕጂ እወ። ከለኹ ኣብዚ ኮሚኒቲ ከዓ ይሳተፍ ኣለኹ ማለት እዩ። So፣ ዮርዳኖስ እዚኣ ትመስል። ግርም፣ ጽቡቕ። ዮርዳኖስ ሓፍተይ፣ እዚ ቀንዲ መደወልየ ሎማዓንቲ ሓንቲ ስእሊ ስለ ዝመጻትኒ፣ እሳ ኸ እንታይ ትብል? Community Gathering and Fundraising Dinner Event ትብል ኣብ ዋሽንግተን DCን ከባቢኣን ተዳልዩ ከም ዘሎ እየ ርእየ እሞ ናብኣ ተወኪሰ እየ ናባ ክድውል ዘለኹ። ቁሩብ ብዛዕባኣ ከተዕልኒ፣ እንታይ እዩ ዝካየድ ዘሎ ኣብ በዓል ዋሽንግተን? ናይ ምንታይ ኮሚኒቲ እዩ እዚ? ብጣዕሚ ጽቡቕ፣ ዮናታን ሓወይ። እዚ ኮሚኒቲ ከም ትፈልጦ፣ ከም ኩሉ ሰብ ዝፈልጦ፣ ህዝብና መቸም ፋሕፋሕ ኢልና እንዲና ዘለና። በብዘለናዮ ፋሕፋሕ ኢልናስ፣ መጠራነፊ ኮሚኒቲ፣ ከምኡ እውን ደቅና ገለ ዝኣትዉ፣ ገለ ዘይኣትዉ፣ ማለት ናቶም ሕጂ መን እዮም፣ ኤርትራውነቶም ኣብ ዘይፈልጥሉ ግዜ እዩ በፂሑ ዘሎ ኣብዚ ሕጂ ግዜ ማለት እዩ። እወ። ስለዚ ብከምኡታት ኮንዶኾን ኮሚኒቲ ከፊትናስ፣ ነዞም ደቅና ኣብዚ ዓዲ ዝዓበዩ፣ እወ። ኣብቲ ኮሚኒቲ ምፂኻስ እቲ ባህሊ ናቶም መን እዮም፣ ካበይ እዮም መፂኦም፣ እንታይ እዩ እቲ ባህሎም፣ መንነቶም ንክፈልጡ ንምግባር ማለት እዩ። ከምኡ እውን፣ ንሱታት ዘይምፍላጦም ብዙሕ ፀቕጥታት ከምፅኣሎም ይኽእል እዩ። መንነትካ ዘይምፍላጥ ሲ፣ መን ኢኻ ዘይምፍላጥ ብጣዕሚ ቀሊል ኣይኮነን። ካብቲ ዘለዎም ፀቕጥታት ኣውፂኻ መን እዮም ሰብ ክሓቶም ከሎ፣ ዋላ ኣብ ትምህርቲ ድዮም ክሕተቱ ከለውስ እወ። ኮሪዖም ዝገልፅሉ መንነቶም፣ ንምፍላጥ ንክመሃሩ፣ ከምኡታት ንክመሃሩሉ ንዕኦም ማለት እዩ። ካልኣይ ከዓኒ እዚ ካብ ዓዲ ዝመፁ ኣለዉ ዓበይቲ ሕጂ እወ። ኣብዚ ከባቢና ኮሚኒቲ ናይ ኤርትራውያን ስለ ዘየለ ኣሎ እዩ፣ ዘየለ ኣይኮነን። ክንምለሶ ንኽእል ኢና፣ እሱ ግን እወ። ዳርጋ የለን ማለት እዩ። ሕጂ እቲ ዘይምህላው ከዓኒ እቲ ዓበይቲ ሰባት ካብ ዓዲ ዝመፁ ሕጂ ኣብ ናይ ኢትዮጵያውያን ኮሚኒቲ ከይዶም፣ ኣባላት ክኾኑ ኣለዎም። ኣብኡ ኣባላት ኮይኖም ነዚ ናይዚ ዓዲ መንግስቲ፣ እቶም ኢትዮጵያውያን ኮሚኒቲ ከዓ ካብዚ ናይዚ ዓዲ መንግስቲ ናይ ሕክምና ፍቓድ የውፅሎም፣ ብከምኡታት ይሕከሙ ማለት እዩ። ሕጂ እዚታት እውን ባዕልና ነቶም በቲ ቋንቋ ዝርድኦም ነቶም ዓበይቲ ሰባት ዝመፁስ ብከምዚታት ክንሕግዞም ንኽእል። ከምኡ እውን፣ መጠራነፊ ንኩሉ፣ ዋላ ሕጂ እዚ ሕጂ ዝመፅ ዘሎ ስደተኛ፣ እወ። ቋንቋ ክኢሉ ይኮነ ዝመፅእ። ንመጀመርታ ክኣቱ ከሎስ ዝፈልጦ ቋንቋ ትግርኛ ተዘይኮይኑ እቲ እንግሊዝ ግዜ ወስድ እዩ ንክትለምድ። እወ፣ እወ። እዚታት እውን፣ ዝኾነ ሓገዝ ኣድልይካስ ከይድካ ጉያ ኢልካ ክትሓተሉ ትኽእል ቦታ ንምፍጣር ማለት እዩ። ንዕኦም እውን ብከምኡታት ክትሕግዘሉ ትኽእል መዳያት። ከምኡ እውን ኣለዉ ዓበይቲ ብዛ ዓዲ ጥሮታ ዝወፁ መራኸቢ ክደልዩሉ ዝኽእሉ ነንሕድሕዶም ከም ዓበይቲ መጠን፣ ዋላ ዳ ኣብዚ ዓዲ ነዊሕ ግበር እምበር፣ እወ። ምስ ናትካ፣ ምስ ከማኻ ዓይነት ዝመሰለ ህዝቢ ከይድካ ኮፍ ኢልካ ተዕልለሉ ቦታ ንምፍጣር እዩ እቲ ናህና ድሌት ማለት እዩ። ብዛ ዓዲ ሲ፣ መዓት ዶካተር፣ ነርሳት ድዩ፣ ብኩሉ መዳያት ዝማዕበሉ ኤርትራውያን ኣለውና። ኣገልግሎት ክህቡ ዝደልዩ ማለት እዩ። እወ፣ እወ፣ ተረዲእካ። እንድሕር ደኣ፣ እያ፣ እታ ኮሚኒቲ ሰንተር እንተዘይሃልያስ ኣብ ምንታይ መፂኦም ክህቡ ይኽእሉ? ኩሉ ሰብ መፂኡ ዝኾነ ሓበሬታ ክረኽበላ ዝኽእል። ሕጂ ወርዳ ሓፍተይ ኣብታ ማሲ እዚ ኤሪትሪያን ኮሚኒቲ ሲ፣ ኣብ ዲሲን ከባቢኡን ከም ዝጸንሐ ወይ ከም ዘሎ እየ ዝፈልጥ ኣነ። ሕጂ እቲ ምስኡ ዘሎ ፍልልይ እየ ክተብርህለይ ደልየ። ስለምንታይ ካልኣይ ተደልዩ? ጽብቕቲ ሕቶ እያ። እቲ ዘሎ ኣለ እዩ፣ ከም ዝበልካ እቲ ኮሚኒቲ ንሽሙ ኣሎ እንድዩ። እወ። ንሱ ግን ናይ መንግስቲ እዩ፣ ብመንግስቲ ዝውነን ማለት እዩ። ሕጂ ደጋፊ ናይቲ ስርዓት እንተ ደኣ ዘይኮይንካስ ብዙሕ ኣብኡ ከይድካ ትረኽቦ ነገር የለን። ዋላ እውን ደጋፊ ኮይንካ ሕጂ ካብ ዓዲ ዝመፁ ሲ፣ እወ። ተቃወምቲ ይኮኑ ደገፍቲ ይኮኑ ዝፈልጥዎ ነገራት የለን። ግን ኣብኡ መፂኦም ከምኡታት ዓይነት ከምዚ ናይ ኢትዮጵያ ዘውህቦም ሜዲካላት ድዩ ገለ መለታት ዘውህብ ኣይኮነን እቲ ዘለና ኮሚኒቲ ማለት እዩ። ከምኡታት መፂኻስ ትረኽበሉ ዋላ ሓንቲ ሓገዝ ትረኽበሉ ነገር ኣይኮነን። ጥራሕ ግን ነቲ መንግስቲ ነቲ ስርዓት ዘገልግል ዝኾነ ኣኼባ እንተልዩ ናይቲ መንግስቲ ዘካይድሉ፣ ዝኾነ ኢቨንት እንተልዩ ገንዘብ ንምእካብ ወይ ድዩ ገለ ከዓ እንተኮይኑ ዝካየደሉ ተዘይኮይኑስ ንህዝቢ ዘገልግል ኮሚኒቲ ይኮነን እቲ ዘለና ኮሚኒቲ። ስለዚ ብኸምኡ ኢና ከዓ ንሕና ንኩሉ ዘገልግል፣ ንኩሉ ኤርትራዊ፣ ሃይማኖት ብዘየገድስ፣ ፖለቲካዊ ርእይቶኻ ብዘየገድስ፣ እወ። ኣነ ናይቲ ፖለቲካ ሽግር የብለይን ወይ ከዓ ክግልገል ይደሊ እየ ኖ ማተር ዋት ኢሉ ክመፅእ ዝደሊ ሰብ ንኩሉ ክፉት ዝኾነ ኮሚኒቲ ክንከፍት እዩ እቲ ናህና ድሌት ማለት እዩ። ስለዚ እዚ እቲ ፍልልይ። ቀንዲ ከምዚ ዝተረድኣኒ ዮርዳኖስ ሓፍተይ፣ እቲ ኣገልግሎት ናይዚ ኮሚኒቲ ደው ኢለ እውን ምስ ካልኦት ተዛሪበ ስለ ዝነበርኩ እየ ዘብለኪ ዘለኹ። ሓደ ጽቡቕ ድሓን። ቀንዲ ነዞም ሓደሽቲ ስደተኛታት ዝመፁ፣ ኦሪየንቴሽን ንምሃብ፣ ካልኣይ ከምቲ ዝበልክዮ ናይ ሕክምና፣ ከምኡ እውን ናይ ስፖርት ገለ እውን ኢሎምኒ ነይሮም። ሓቀይ? እወ። እወ፣ ሕጂ ናይቶም ደቅና፣ መንእሰያት ቆልዑ ገለ ዝበልክያ እንዴ ክምለስ ደልየ፣ እንታይነቶም ከይጠፍኦም፣ እዚ ኣብ ገዛ ደይኮንካ እንትመሃሮ። ተኸፈስ ቲቪ ኤረ ወሊዕካ እውን ትርኢ ኢኻ እኮ። አ? እወ፣ እወ፣ ግን ቲቪ ኤረ ከፊትካ ትርኢ እንዲኻ፣ ግን ኣብኡ ዝመሃር ባህሊ ከዓ ማለት ሕጂ እወ። ፈስቲቫላት፣ ክንደይ ፈስቲቫላት ይካየድ እንድዩ ብሽም፣ እወ። ባህሊ ንምርኣይ ተባሂሉ። ግን ኣብኡ ዝረአ ሕጂ እቲ ናይ፣ ማለት ሓደ ሓደ ግዜ ትሪኦ እቲ ናይ ቆልዑት ናይ ሚሊታሪ ተዓጢቖም ክዋግኡ ክተኻኾሱ፣ እዚ ናይ ማለት ናይ ብሓቂ ጋን ዘይኮነስ እወ። ንኣሽቱ ቆልዑት፣ ህፃውንቲ ቆልዑት ንሱታት ሲ ካልቸር፣ ከምኡ ዓይነት ካልቸር ኣይኮነን ክመሃሩ ትደልዮም ማለት እዩ። እቲ ክመሃሩሉ ትደልዮም እቲ ፅቡቕ ነገራት ተማሂሮም፣ ጠጥዑ ክወስዱ እዩ እምበር፣ ሆፕፉሊ ካብ ውግእ ወፂናስ ኣብ ናፃ ዝኾነ ብዘይ ውግእ ክንነብረሉ ንኽእል ሃገር ክንሃንፅ ኢና ንደሊ ዘለና። ግን ኩሉ ግዜ ናይ ተኹስን ውግእን ዝመሃሩሉ እቲ ኣድላይ ዘይኮነ ባህልታት እውን ስለ ዝመፅእ ኣብኡ ሲ ካብኡ ክመሃር ኢልካ ኣይትሓስብን ኢኻ። ግን ከዓ እቲ ገዛ ከዓኒ ኣብ ገዛ ኦፍ ኮርስ ትምህሮም እንዲኻ። እወ። ግን ንበይኖም ምስ ህዝቦም እንተኮይኖም ሲ ኖርማል ምዃኑ ሕጂ ንሱስ ናይ ገዛ ጥራሕ ክመስሎም ይኽእል እዩ፣ ናህና ጥራሕ ባህሊ ክመስሎም ይኽእል እዩ፣ ኣብ ገዛ ጥራሕ ተኮይኑ። ግን ምስ ከምኦም ዝመሰሉ ተሓዊሶም ክወፁ ከለዉ፣ ከም ዝበልካዮ ከዓኒ እቲ ባህሊ ጥራሕ ዘይኮነስ ዋላ እውን ስፖርት ክፃወቱ ይኽእሉ። ከማኻ ዝመስል ክትርኢ ከለኻ እዩ። ዋላ ሕጂ ሲ፣ መብዛሕትና ንጠፍእ ኢና ዘለና ኢልና ወይ ንብለሉ ኣሎ ማለት እዩ። እቲ ዋላ እውን ኣብዚ ዓዲ ተመርዕዮም ይወልዱ፣ ንዓዲ ክኣትዉ ድዮም ኣይክኣትዉን፣ ንሱታት እውን ኣስጋኢ ዝኾነ ታሽሚ ማለት እዩ። እቲ ስፖርትን እቲ ብሓንሳእ ምእካብን እቲ ምርኻብን መራኸቢ ቦታታት እንተፈጢርካሎም፣ እወ። ከም ዕድል ምስ ኣሕዋቶም ምስ ከምኦም ዝመሰሉ ተራኺቦም ተመርዕዮም ድዩ ዓዶም ክኣትዩ ሲ እቲ ተስፋ ናትና። እወ። መቸም ኩሉ ናይ እግዚኣብሄር እንድዩ፣ ግን፣ ተቕርብ ንስኻ ማለት ተቕርቦም እሞ ተላልዮም ተራኽቦም። እወ፣ ስዒረ ተረዲእኒ። እንድያ ክትብል ትኽእል። ኣብ ገዛ ኮፍ ኢልካ ግን፣ ደቅና ጠፊኦም እንተ ኢልካስ እንድሕር መራኸቢ ዘይብሎም ኣብ ትምህርቲ፣ እዚ ዓዲ ቀላይ እዩ። እወ። ሜይቢ ሓደ ክልተ ኣብ ትምህርቲ ክህሉ ይኽእሉ እምበር ሓበሻ ብዙሕ ዘለዎ ትምህርቲ የለን። ፋሕ ኢልና ኢና ዘለና እወ፣ ኩላህና እወ፣ ማለት እወ። እዩ። ስለዚ ከምዚታት ኮሚኒቲ ዓይነት፣ ቸርች ዓይነት ከምኡታት እንድሕሪ ዘይፈጢርካሎም ሲ ኣብ ምንታይ ክራኸቡ ይኽእሉ? ኮሚኒቲ ከዓኒ ንኩሉ ሃይማኖታት ትጥርንፍ ማለት እዩ። ቤተክርስትያን ዋላ እኳ እንተሃለወ ክጥራንፍ ዝኽእል፣ ግን እቲ ኩሉ ሃይማኖት፣ ዝተፈላለየ ሃይማኖት ዘለዎ ድዩ፣ ዋላ እውን ብዙሕ ቤተክርስትያን ዘይከይድ ሰብ ድዩ፣ ገለ ክመፃሉ ዝኽእል ናፃ ዝኾነት፣ ካብ ኩሉ ናፃ ዝኾነት ኮሚኒቲ ንምፍጣር እዩ እቲ ናህና ሕልሚ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ሓፍትና ዮርዳኖስ ገብረ መስቀል ካብ ዋሽንግተን ዲሲ ኣብዚ ዘላ። እስከ ምናልባት ዮርዳኖስ ሓፍተይ፣ ከምዚ ቁሩብ ሓበሬታ ዘለኒ ብዛዕባ ኣሜሪካ፣ ብፍላይ ኣብዚ እስኺ ዘለኽዮ ከባቢ ሲ፣ ማእለያ ዘይብሎም ኤርትራውያን እዮም ዘለዉ። ተዘይተጋግየ ካብ 30 ክሳብ 50 ሽሕ ዝኸውን ኤርትራውስ ኣይሰኣንን እዩ ኣብቲ ዞና። ብዙሕ ግን ኣክቲቭ፣ ከምቲ ኣብ ካልኦት ከም በዓል ኦክላንድ፣ ኣትላንታ ገለስ፣ ኣክቲቪቲ ናይ ብፍላይ ደለይቲ ፍትሒ ኣይትርእይን ኢኻ። እንታይ እዩ እቲ ጸገም ኢልኪ ትግምቲ? ትኽክል። ሓቅኻ ኢኻ። ከምኣ እያ ናይ ዲሲ። ኣብ ዝኾነ ነገር ክንገብር ከለና ስኻ ካብ ካልእ ቦታታት መዓት ይመፁ እሞ። ዲሲ ከዓ በቃ ኩሉ ግዜ ከምዚ ምስ መፃና ኣይንረኽበኩም፣ ዲሲ ከዓ ኣበይ ከይትርከቡ ገለ እያ እታ ሽምና። ሓቅኻ ኢኻ። ብዝሒ ኣሎ እዩ። ማእለያ ዘይብሉ ሰብ እዩ ብዛ ዓዲ ዘሎ። ግን ንምንታይ እዩ ማለትሲ፣ I don't know፣ ክርዳእካ ኣይክእልን እዩ። እቲ ደላይ ፍትሒ፣ ሓቅኻ። ኣብዛ ዓዲ እቲ ኤምባሲ ናይ ኤርትራ እውን ኣብዛ ዓዲ ስለ ዘሎ ድዩ? ዋላ ካብ ምንታይ እዩ ክርዳእካ ኣይክእልን እዩ። እቶም ንንቀሳቐስ ጎስጓስ ንገብር ኢና ኩሉ ግዜ። ኩሉ ሰብ ንክመጽእ ማለት እዩ። ግን ካብ ተስፋ ምቑራጽ ድዩ? ወይ እውን እቲ ናይ ደለይቲ ፍትሒ ሓደ ሓደ ግዜ ማለት፣ ብዙሕ ዘይምስምማዓት ኣሎ እንዲዩ ኣብቲ መንጎና ከዓ እቲ ሽግር ዘሎ። ምናልባት ካብቲ ከምኡታት ዶ ክኸውን ተስፋ ቆሪጾም። ሕጂ እቲ እዛ ኮሚኒቲ ሓንቲ እውን ካብኡ ንከምኡታት፣ ካብኡ ዓይነት ምኽንያት እያ እውን ክንፈጥራ ንደሊ ዘለና ማለት እዩ። ምናልባት እዚ ኮሚኒቲ እንተፈጢርና፣ እንድሕር ደኣ ክእከቡ ክኢሎም፣ እሂን ምሂን ክበሃልሉ ዝኽእሉ ቦታ እንተተፈጢሩ ሲ፣ ንሶም ንከምኡ እውን ንክወፅእ እቲ ሰብ ተስፋ ገይሩ ንክወፅእ። ሓደ ካብኡስ ተስፋ ንምሃብ እያ፣ ተስፋ ክትህብ ትኽእል እያ እውን ኢልና ስለ ዝሓሰብና እያ። እታ ኮሚኒቲስ ኣብ ሓደ ኮፍ ኢልካ ኣብ ሓደ ጣውላ ክትዛተ እንተኽኢልካስ ምናልባት ድኾን እቲ ሽግርና ክፍታሕ ይኽእል ዝብል እውን ሓደ ምኽንያት ካብኡ እያ እዛ ናይ ኮሚኒቲ መፍጠሪና ማለት እዩ። ዮርዳኖስ ሓፍተይ፣ ከምዚ ዓይነት ኮሚኒቲ ንሃንጽ ኣለና፣ ኩሉ ኤርትራዊ ዝሳተፎ፣ ከምዝን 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 ዓይነት ኣገልግሎት ክንህብ ንኽእል ኢና፣ ሕብረተሰብናስ ከይጠፍእ ፋሕ ንኸይብል ብዝብል ኣርእስቲ እዩ ኖ። ሕጂ ከምዚ ክሰምዑ ከለዉ እንታይ ዓይነት ፊድባክ መጸኩም ኣሎ? እንታይ ዓይነት ግብረ መልሲ ትሰምዑ ኣለኹም? ሕጉስ ድዩ እቲ ሰብ ወይ፣ እስከ ቁርብ ሓንሳብ ካብ ሰብ ክሰምዕ ትደሊ እንዲኻ? እንታይ መጸኩም ኣሎ እስከ ንገርኒ። እቲ ሰብ ብጣዕሚ ብጣዕሚ እዩ ዝደልዮ እቲ ኮሚኒቲ። ኣብ ዝኸድናዮ ቦታ ሕጂ ከም ማሕበር ደቂ ኣንስትዮ ንሕናሲ፣ ናይዞም ዓዲ ኦፊሻል፣ ናይዞም ዓዲ መራሕቲ ንዕድም ኢና ኣብቲ ናህና፣ እንታይ ሽሙ? ሓደ ካብኡ ከዓ ንኮሚኒቲ ንምኽፋት ንክሕግዙና ዝብል ሓሳብ እዩ ማለት እዩ። ኣብዚ ዓዲ ሲ ንሰርሕ ኣለና፣ ታክሲ ንኸፍል ኣለና። ብዘይ ምስምማዕና ብኮሚኒቲ ብዘይ ምኽፋትና ግን እቲ ክንጥቀመሉ ንኽእል ጥቕምታት ኣይንረኽቦን ኣለና ማለት እዩ። ሕጂ እሳቶም ክሕግዙና ይኽእሉ እዮም። ንዓና ኢሎም ዘይኮኑስ ዋላ እውን ንዕኦም እቲ ሕጂ እዛ ሓደሽቲ ዝመፁ ዘለዉ ሲ ክንደይ ናይ ቋንቋታት ክኢላታት ከፊሎም፣ ኣተርጎምቲ ከፊሎም፣ ገለገለ እዮም ዘካየዱሎም ማለት እዩ። ከም ናይ ኤርትራውያን ኮሚኒቲ እንተሃልዩ እውን ግን እቲ ስራሕ ንሱ ትወስደሎም ኣለኻ፣ ተቃልለሎም ኢኻ ዘለኻ። ሕጂ ነቶም ኣሜሪካውያን ኣብኡ ዘለዉ ደቂ ዓዲ ዘይኮንኩሲ፣ ነቲ ኤርትራዊ ማለት እየ፣ ነቲ ንዕኡ ዝምልከቶ ኢልኩም ትሓስቡሲ፣ እንታይ ዓይነት ፊድባክ ይመጻኩም? እዚኣ ክፈልጥ ደልየ። እወ፣ እወ፣ ጽቡቕ ኣለኻ ናብኣ ንምምጻእ። ስለዚ እቲ ብዙሕ ጥቕምታት ስለ ዘሎ ሲ እቲ ከም ዝብለካ ከምኡታት ስለ ንጽውዕ ንሕና ሕጂ ዋላ እቲ ዘይንቀሳቐስ ዋላ እቲ ገዝኡ ኮፍ ኢሉ ዘሎ ኤርትራዊ ረኺብክ እንዶ ኮሚኒቲ፣ ዋላ ኣብቲ ናይ ደቂ ኣንስትዮ ከም ዝብለካ ብቲ ኮሚኒቲ ስለ ንዛረብ እንታይ ይብሉኽን ኣለዉ፣ ረኺብኩም ዶ እዛ ኮሚኒቲ እያ ተድልየና፣ ንሳስ ብጣዕሚ ኣድላይት እያ፣ ንሳ ጽብቕቲ እያ ዝብለካ ኢኻ ትሰምዕ ብኹሉ። ንምንታይ ዘይወፅእ እቲ ሰብ ኣይርዳእካን እዩ እምበር። ብዝወፃኻዮ ኣበይ በፂሕክን ኣለኽን ረኺብክን ዶ? እታ ኮሚኒቲ ተጀሚራ ዶ ዝብለካ ኢኻ ትሰምዕ። ጽበያ እዩ ዘሎ እቲ ሰብ። ዝጽበያ ከም ዘሎ ይርዳእካ ማለት እዩ። ኩሉ ኣድላይነት ከም ዘለዋስ ይርዳእካ እዩ። ንምንታይ እዩ ዘይወፅእ? ተስፋ ካብ ምቑራፅ ይመስለኒ። ኣይ ነተግብሮን ኢና ዝብል ሓሳብ ድዩ? ዋላ ካብ ምንታይ እዩ፣ እንድዕ እምበር ድልየት ብጣዕሚ እዩ ዘሎ ማለት እዩ። እቲ ኤርትራዊ ዘሎስ ብዝኸድናዮስ ይሓተና እዩ ኩሉ ግዜ። እሞ እታ ኮሚኒቲ ሕጂ ተመስሪታ ኣላ፣ ኦፊሻል እውን ሌጋሊ ተመዝጊባ እያ። ሶ ምናልባት፣ ኣብዚ ቀዳም እዚ ሕጂ ሲ እንታይ እዩ ዝጽበዮ ዘሎ ንሰብ? ፋንድሬዚንግ እዩ ዝብል ዘሎ፣ ዲነር ኢቨንት። እስከ ቁሩብ ምናልባት፣ እንታይ ክትብልዮም ትደሊ ነዞም ኣብ ዲሲን ከባቢኣን ዘለዉ? ኣብ ዲስን ከባቢኣን ዘለዉ ሕጂ፣ እዞም ዓዲ ንኽሪኡና እቲ ሓገዝ ካብዚ ዓዲ እውን ንኽንረክብ ሲ ከም ዝብለካ ንሳቶም ተዓዲሞም ኣለዉ። ግን ባዕልና እውን ከፊትና፣ እታ ኮሚኒቲ ተጀሚራስ፣ ኩሉ እቲ ናይ ስፖርት ናይ ቆልዑት ንሓስቦ ዘለና ድዩ፣ እቲ ኣገልግሎት ናይ ዓበይቲ ንሓስቦ ዘለና ድዩ፣ እቲ ኩሉ ሓገዛት ነካይደሉ ቦታ ክንከፍት እሞ እወ። ካብኡ እውን፣ እቲ ሓገዛት ንረኽቦ እውን ረኺብናስ፣ ብዝያዳ ብዝማዕበለ ክነማዕብሎ። ሕጂ ግን በቃ ንመጀመርያ እታ ማዕጾ ከፊትናስ ጀሚርናስ፣ ክንጅምር ኢና። ነዛ ቀዳም ከፊትናያ ዘለና እቲ ሰብ ሕጂ ኩሉ ሰብ ክዕድም ንዝፈልጦ ማለት እዩ። ኮሚኒቲ ኣድላይነቱ ዓቢ ምዃኑ ፈሊጡስ ሰብ ክዕድም፣ ሰብ ዓዲሙ ክመጽእ ፋንድሬዚንግ እዩ እቲ፣ ፋንድሬዚንግ ንገብሮ ዘለና ናይ ድራር ምሸት ማለት እዩ። ኣለዉ ከምኡታት፣ ኤግዛምፕል ዝኾኑ፣ ተዛረብቲ ክመጹ እዮም። ኣብኡ ኣጋይሽ ኣለውና ዕዱማት። እወ። ናይዚ ዓዲ ጋይሽ እውን ኣለውና ዕዱማት፣ መጺኦም ኩሉ ተዓዚቦምን ሪኦምን ተዛሪቦምን ክኸዱ ዝኽእሉ ማለት እዩ። ንዓና ክሕግዙና ዝኽእሉ ነቲ ኮሚኒቲ ንምኽፋት፣ ክሕግዙ ዝኽእሉ፣ ሓለፍቲ ማለት እዩ ናይዚ ዓዲ ዓዲምና ኣለና። እቲ ህዝብና ተኣኪቡ ተጠርኒፉ እንተሪኦም ክገብሩ ይኽእሉ እዮም ዝብል ተስፋ እንተሃልይዎም፣ ወይ እውን ክመርፁና እውን ይኽእሉ እዮም ዝብል ንዕኦም እውን ተስፋ እንተሃልዮም ክሕግዙና ስለ ዝኽእሉስ እቲ ሰብ ብዝተኻእለ መጠን ኩሉ፣ ኣሕዋቱ፣ ኣንስቶም ሰብኡተን ኩሉ እቲ ክመፅእ ዝደለየስ እቲ ምስኡ ዘሎ ፋሚሊ እውን ጠርኒፉ እንተመፅዩ እወ። ብጣዕሚ፣ ኣድላይት ከምኡ ክገብር ይዳሎ። ዋላ እውን ኣብ ካልእ ከተማታት ዝርእየና ሰብ ነዚ ዝሰምዖ ሰብ ተደኣ ሃልዩስ ኣብዚ ዘለዉ ፋሚሊኦም ከተባብዑ ናብቲ፣ ድራር ናይ 16 ንገብሮ ዘለና ንክመፁ ንከተባብዕዎም። ምክንያቱ ሲ፣ ዋይት ሃውስ ናይ ዲሲ ኣብ ዲሲ እያ ዘላ ናይ ኣሜሪካ። እወ። ስለዚ ንሕና ከዓ ንሕና ዋይት ሃውስ ክንተክል ኢና ንደሊ ዘለና ዋሽንግተን ዲሲ ናይ ኤርትራውያን ኮሚኒቲ እሞ ንኩሉ ከተባብዑ። ምክንያቱ ዝኾነ ነገር ዓቢ ነገር እንተሃልዩስ ኣብ ዲሲ ኢና ንመፅእ ንሰለማዊ ሰልፊ። ምክንያቱ ብዛ ዓዲ እዩ ዘሎ እቲ ኩሉ እወ። ሓለፍቲ ማለት እዩ። ሕጅስ ባይታ ጣጢሕኩም ክትጸንሑ ከማይ ዓያ ትርዳእኒ ዘላ ምሽ? በቃ ከምኡ እዩ። በዓል ዮናታን እንተመጺኹም ዝኾነ ነገር ኣድላይ ሃልዩ ዲሲ ሲ ገዛ ከፊትና ክንጸንሕ ኣለና፣ መጽኡ ኣለናኩም ንኽንብል ዋው። ንኩሉ ከተማታት እዩ እሞ ስለዚ ከምኡ። ዮርዳኖስ ሓፍተይ፣ እዚ ኣነ ንስኺ ንዛረቦ ዘለና ብመገዲ ሓጺር ማዕበል፣ ብመገዲ ሳተላይት ዳይሬክት ናብ ውሽጢ ኤርትራ እውን ዝመሓላለፍ እዩ። ነቲ ኣብ ውሽጢ ኮይኑ ዝሰምዓና ዘሎ ሕብረተሰብ እንታይ ክትብልዮ ምደለኺ? ኣብ ውሽጢ ኮይኑ ዝሰምዓና ዘሎ ሕብረተሰብ፣ እዚ ሕጂ ዝግበር ዘሎ ናይ ኮሚኒቲስ ንዑስ ብምንታይ መገዲ ይትንክፎ ወይ ይበጽሖ ኢልኪ ትሓስቢ? ይምልከቶ ኢልኪ ትሓስቢ? ነቲ ብዓዲ ዘሎ ሕጂ ማለትሲ ኣብ ዓድናስ ክንደይ፣ ዝተሸገረ ሰብ ኣሎ፣ ክንደይ ሓገዝ ዘድልዮ ሰብ ኣሎ። ሕጂ ኮሚኒቲ እንድሕር ደኣ ከፊትካሲ ኣብዚ ዓዲሲ እወ። ኩሉ ሰብ፣ ዝቕይሮ ኣቑሑት ድዩ፣ ዝቕይሮ ክዳውንቲ ድዩ፣ ዝቕይሮ ዝኾነ ነገርሲ ኣሪጉ ኣይኮነን ዝጉሕፎ ናብ፣ ኣሎ መወሰዲ ንድኻታት ክሕገዘሉ ዝኽእል ቦታ ናብኡ ኢና ንወስዶ ማለት እዩ። ናህና ኮሚኒቲ እንተ ደኣ ሃልዩና ግን ኩላህና ኣብኡ ጠርኒፍናስ ንክንደይ ሰብ ክንሕግዘሉ ምኽኣልና ኣብ ዓድና ኣትዩስ ክንደይ ሰብ ክሕገዘሉ ምኽኣለ። ዋላ እውን ከምዚ ሕጂ፣ ከምዚ ዓይነት ሽግር ዘለዎም ፋሚሊ ኣለዎም እሞ ኢልና እንተዋፂእናስ ብገንዘብ ድዩ፣ ብክዳውንቲ ድዩ፣ ዋላ ብምግቢ ድዩ ዝእከበሉ ቦታ፣ ሓደ ሰንተር ዝኾነ ቦታ እንተ ደኣ ሃልዩናሲ ነቲ ዓዲ ዘለዎም ብጣዕሚ ሓጋዚ እዩ ማለት እዩ። ንዓና ጥራሕ ንብዚ ዘሎ ጥራሕ ኣይኮነን እቲ ንኸፍቶ ዘለና። ከምኡ እውን ንዓድናስ ብከምኡታት ክንሕግዘሉ ንኽእል መገድታት፣ ነዚ ኣብ ረፊጂ ዘሎ ቦታ ክንደይ ዝሳቐዩ ዘለዉ፣ ረፊጂ ዘለዉ ክንሕግዘሉ ንኽእል ቦታታት። ከምዚ ሕጂ ናይ ትግራይ ውግእ ከሎሲ ከምዚ ኮቦርታ ድዩ ገለ ድዩ እንዳኣከቡ ዝሰድዎ ነገራት ነይሩ። እወ። ንሕና እውን ከምኡ ክንገብር ምኽኣልና፣ ዝኾነ ሰንተር ከምኡታት እንተሃልዩና ክንጥርንፈሉ ንኽእል፣ ክንእክበሉ ንኽእል፣ ክንእከበሉ ንኽእል፣ ንባዕልና እውን ንዛተየሉ፣ ብኸመይ ክንሕግዝ ንኽእል ኢልና ንዛተየሉ ቦታ እንተሃልዩስ ነቲ ዓዲ ዘለዎም ብጣዕሚ ይጠቕሞ እምበር ብጣዕሚ ይጸልዎ፣ ንኹሉ ይጸሉ። إذاعة إرينا، صوت مستقل لإريتريا. ዮርዳ ሓፍተይ፣ ካባኺ ዝሕባእ የለን። ንሕና ሃገራውያን ኣብ ዋሽንግተን ዲሲ ኣብቲ ድፋዕና መጺኹም ከምዚ ዓይነት ኮሚኒቲ ክንከፍት ኢና ክትብሊ ከለኺ፣ we are not amused። ይርዳኒ። እዋ፣ ሕጂ ነቶም ደገፍቲ ሕጂ ማሲ ገለ ዝሰማዕኩም ኣሎ ዲቦኦም ወይ ንዖም ሓድሽ ኣይኮነን ዝተዳለኹምሉ እዩ መስለኒ፣ ሓቀይ? ኣይኮነን፣ ሓድሽ ኣይኮነን። ኩላህና እቲ ዘሎ ሓድሽ ኣይኮነን። ናህና ስምዒት ንዖም ሓድሽ ኣይኮነን፣ ናቶም ስምዒት ንዓና ሓድሽ ኣይኮነን። ግን እኮ ኩላህና ሓደ ኢና። ንሕና ንኸፍቶ ዘለና ዋላ እውን ነቲ ደጋፋይ እውን እወ። ከም ኤርትራዊ መጠን ክጥቀም እየ ኢሉ እንድሕር ደኣ መጺሲ፣ እወ። ኣረኣእይኡ ብዘየገድስ፣ ማለት ብዙሕ ሰብሲ ንሕማቕ ኢሉ ኣይኮነን እቲ ዝገብሮ፣ ንሳቶም ዝድግፍዎ በቲ ጽቡቕ መዳዩ ስለ ዝረኣይዎ ክኾኑ ይኽእሉ። ዋላ እኳ ንዓይ ክርዳእኒ ተዘይከኣለ፣ እቲ ጽቡቕ ክሪኦ ተዘይከኣልኩ፣ ብኸምኡታት እዮም። ስለዚ ብዙሕ ዘይተረድኦ ነገራት፣ ዘይተረድኦ ሰባት ኣለዉ። ብዘይ ምርዳእ ዝድግፉ እውን ኣለዉ፣ ተረዲእዎም ዝድግፉ ከኣ ኣለዉ። ስለዚ እንድሕር ደኣ ንሱ ፈሊጦም ምስ ኣሕዋተይ ኣብ ዝኾነ መርዓ እኮ ንራኸብ ኢና፣ ኣብ ዝኾነ ሓዘን እኮ ብሓደ ኢና፣ ህይወትናስ ብሓደ እዩ ኩላህና። እወ። እዛ ናይ ኮሙኒቲ ከኣ ከምኡ ዓይነት ኮሙኒቲ ንክትከውን ኢና ንደልያ፣ ንኩላህና፣ ንኩሉ ኤርትራዊ ተገልግል ኮሙኒቲ ኢና ክንፈጥር ንሓስብ ዘለና ማለት እዩ። ስለዚ ንዕኦም እውን ጠቓሚት እያ ክትከውን፣ ዋላ እንተዘይመጽዋስ እወ። ናይ ኤርትራውያን ኣሎ እንተተባሂሉ፣ እዚ ዋይት ሃውስ ናይ ኤርትራውያን ኣብ ዲሲ ኣላ እንተተባሂላስ፣ ኦኬ፣ ገዛ ገዛኹም እዩ፣ ድሕር ሕር ኣይትበሉ፣ ምጽእ ክትብሉ እዮም ዘለኺ። ኣይትበሉ። ኦኬ፣ እወ፣ እወ፣ ኦኬ። ንኹላህና። ዮርዳ ሓፍተይ፣ ነዊሕ ኣይክሕዘክን እየ። ኣብ ዋሽንግተን ዲሲ ስለ ዘለኺ ግን ብዛዕባ ዝሓለፈ ምርጫ ናይ ኣሜሪካ ሓደ ክልተ ቃላት ካባኺ ክሰምዕ ደሊ እየ። ከመይ ረኺብክዮ? ከም ተጸበኽዮ ዶ ኮይኑ ወይ ከመይ ነይሩ ትጽቢትኪ እስከ ንገርኒ። ትጽቢተይሲ ከምቲ ተጸበኽዎ ኣይኮነን። ኦኬ። ማለት፣ ዶናልድ ትራምፕ ማለት፣ ከምቲ ኩሉ ሰብ ዝፈልጦሲ ክምረጽ ዘይግብኦ፣ ኣብ ጥቓ ምርጫ እውን ክቐርብ ዘይግብኦ ሰብ እዩ። ኦኬ። ማለት በቲ ኩሉ ዝገብሮ ነገራት፣ ብዙሕ ነገራት ኣሎ እሱ ዝገብሮ ማለት እዩ። ኦኬ። ኣብ ፍርዲ ቤት ቀሪቡ ክንደይ ክስን ገለን ዘሕለፈ፣ ካፒታል ሂል ሲ ንሱ ምስ መጸ ብኡ ጥራሕ ተደፊራ እምበር፣ እወ። ኣብ ካልእ ግዜ ዝተደፈረሉ ግዜ ኣይነበረን። ቤት ጽሕፈታት ናይ ኣሜሪካ ከምኡ ዓይነት ሰብ ክምረጽ ኢልካ ኣይትሓስቦን እንዲኻ። ግን መቸም እወ፣ ድሌት ናይ እሱ እዩ፣ እቲ ዋጋ ናይ ዲሞክራሲ እሱ እኳ እዩ። እሱ እዩ ማለት እዩ። ንሱ እዩ። ግን እቲ ህዝቢ ካብ መረጸ፣ ናተይ ኢልካ ምቕባል እዩ። በቃ እሱ እዩ። ናተይ ኢልካ ምቕባል እዩ። ርሑስና ግበሮ ምባል እዩ። መቸም ኩሉ እግዚኣብሄር ዝሓስቦ እንድዩ ዝኸውን። ተቐቢልናዮ ዲና ኣይተቐበልናዮ ሲ ናህና ግበሮ ኢልካ ምቕባል እዩ እሞ፣ ጓል ኣንስተይቲ we're not ready። ኣብቲ ዝማዕበለ ዓዲ እውን ሬዲ ኣይኮነን ንጓል ኣንስተይቲ ክትመርሕ። I know, I know. Unfortunately, so፣ ከማኣ ትመስል ነይራ። ንስኻትኩም ጥራሕ ኣይኮንኩምን፣ ዋላ ኣብዚ ዝበዝሕ እውን ንሳ ክትዕወት ከም ምዃና እዩ እቲ ህዝቢ ገሚቱ ነይሩ። እቲ ድሌት ነይሩ፣ ያ። እዋ፣ ግን ኣይኮነን። That's okay። እቲ ውፅኢት ናይ ፍሪ ኤሌክሽን፣ ዲሞክራሲ፣ ገለመለ ዝበሃል ውፅኢቱ እዚ እዩ። ዝመፀካ ምቕባል እዩ። ድሕሪ 4 ዓመት ከዓ እንደገና ደጊምኩም ትርእይዎ ማለት እዩ። ዮርዳኖስ ሓፍተይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረና ናዳለውታን ብጣዕሚ ከመስግነኪ እፈቱ ስለቲ ግዜኺ። ከይድ ኣለኹ እየ ደዊለልኪ ሓቂ ሓይሽ። እስከ ምናልባት ገለ ዝረሳዕናዮ ተሎ ክበሃል ኣለዎ ትብልዮ እንተሎ እታ ማይክሮፎን ናባኺ ክገድፋ። ብወገነይ የቐንየለይ ዮርዲ ሓፍተይ። ኣነ እውን ከምኡ እውን ብጣዕሚ ብጣዕሚ እየ ዘመስግን። ምስጋናይ ንዓኻን ተኸታተልትኻን ወሰን የብሉን። Thank you። ካልእ ክብሎ ዝደሊ እንተሃልዩ ጥራሕ እቲ ዝሰምዓና ዘሎ ሰብ ኩሉ ከም ዝበልክዎ ዋላ ኣብ ደገ ዘሎ ድዩ፣ ቤተሰቡ ከተባብዕ ዋላ ኣብ ዘሎ ድዩ፣ እቲ ዝሰምዐ ክመጽኣና፣ ኩሉ ሰብ ተተባቢዑ ክመጽእ፣ ኮሚኒቲ ሲ መቸም መን ጀሚርዎ መን ከፊትዎ ከምኡ ዓይነት ሽግራት ኣለና እንዲ ዋላ ብሓደ ኩላህና ኣድላየ ከሎስ ከየንወሓልካ ደኣ እምበር ሓንቲ ሙቪ ነይራ ኣብ ዓዲ ሲ ሓደ ሃፍታም ነታ ዓዲ ጽርግያ ክሰርሓላ ደልዩስ ሕጂ እቲ ቅኑዕ ማለት ናይቲ ዓዲ ጽቡቕ ዝደሊ ጽቡቕ እምበር ብጣዕሚ ኢሉ ተቐቢልዋ። እቲ ሓደ ከዓ ወደቦይ ክስቶሲ ሽም ክረክብ እዩ ብዛ ዓድስ ወዲ ክስቶ ሰሪሕዋ ክትበሃል ኣይትኸውንን እያ ባዕልና ኢና ንሰርሖ ኢሉ ነታ ጽርግያ ንኸይትስራሕ ተቐሪብና ኣለና ገለ ኢሉ በቃ ኣታሪፍዋ ማለት እዩ። ሕጂ እቲ ጥቕሚ ናይ ህዝቢ ከይርእሲ እቲ ሽም ነቲ ሓደ ሰብ ዝረኽባ ጥራሕ ርእዩ ኣታሪፍዋ ማለት እዩ። ኣብዛ ዓዲ ከዓኒ ካሌጅ ሓደ ሰብ ኣብቲ ካሌጅ ክሰርሕ ተደሊስ ሓንቲ ሩም ብሽሙ ህብዎ who cares ማለት እዩ ኣይግድሶምን እዩ። እቲ ጥቕሚ ዝረኽብዎ ዘለዎ ጥቕሚ እዮም ዝርእዩ። ስለዚ ሲ በዓል መን እዮም ዝጅምርዎ ዘለዉ ከይበሉ ንሕና ነቲ ሽም ኣይኮነን ንሕና ሕጂ ማለት ደቀይ ጎቢዞም እዮም። ኮሚኒቲ ከምኡታት ከይደ ንደቀይ ክጥርንፈሉ ከምህረሉ ዝኽእል ቦታ ኣይነበረን ስጋዕ ሕጂ ማለት እዩ። ስለዚ ካብ ነብሰይ ተማሂረ ኣነ ሕጂ ብዚ ናይ ኮሚኒቲ ከም ዝተዝህሊ ነይሩ ሳብ ምወሰድክዎም ዋላ እውን ስድራይ መፂኦም ኣብቲ ናይ ኢትዮጵያን ኮሚኒቲ ከይደ ሕክምና ንክረኽቡ ገይረ ማለት እዩ። ሕጂ ከምኡታት ክገብር ከለኹ ከምኡ እንተዝህሊ ነይሩ ናይ ኤርትራውያን ኣብኡ ምኸድኩ ነይረ እንዳበልኩ ስለ ዝሓስብ ብኸምኡ እየ ተሳቲፈ ማለት እዩ። ስለዚ why not ናህና ጌርና ክንገብር ዘይንኽእል ነብስና ክንክእል ዘይንኽእል ከም ኤርትራውያን ሲ ብዙሕ ጥቕምታት ክንረኽቦ ንኽእል ጥቕምታት እንዳሃለወስ ስለምንታይ ዘይንጥቀም ብዝብል እየ ኣነ ዘለኽዋ ማለት እዩ። ዋላ ሓንቲ ሽም ንምርካብ ኣይኮነ ገለ ኣይኮነ። ስለዚ እቲ ሰብ ብኸምኡ ተረዲእዎ ክመፅእ እቲ መን ከፊትዎ ዘይኮነስ ንህዝብና ጠቃሚት እያ ትጠቕመኒ እያ ንዓይ ኮሚኒቲ እየ ኢሉ ገዛ እያ ትኽፈት ዘላ ኢሉ ኩሉ ኤርትራዊ ክመፅእ ክሓብር ክዛተ ናይ ዝሓለፈ ክንደይ ተፈቲኑ እዩ። እቶም ዝፈተኑ ስለምንታይ ስጋዕ ሕጂ ክቐውም ኣይከኣለን ተመክሮኦም ከካፍሉና እቶም ብሕጂ ከዓኒ ዝሓሸ ኣይድያ ዘለዎም ከዓ ከካፍሉና ኩሎም ሓሳቦም ሒዞም ኩሉ ነገር ሒዞም ገንዘብ ጥራሕ ኣይኮነን ዘድልየና ኩሉ ነገር ሒዞም ክመፁ እቲ ምኽርታት ድዩ እቲ ሓሳባት ድዩ ኩሉ ሒዞም ክመፁና ይላቦ ንኩሉ ኤርትራዊ ኣብ ሜሪላንድ ዲሲ ቨርጂኒያ ዋላ በዓል ፐንስልቫኒያ ኩሎም ቀረባ ዘለዉ ክመፅእ ዝኽእል ሲ ኩሉ ማለት እዩ። ኣብ ዲሲ ትፍጠር ኮሚኒቲስ ናይ ኩሉ ከተማ ኣገልጋሊት ምዃና ፈሊጡ ክመፀና ይላቦ ንኩሉ ሕብረተሰብ ኣብዚ ከባቢ ዘሎ። Thank you። ካልእ ዝተረፈ የለን። ጓል ኣንስተይቲ መራሒት ከይትኾርድ እምበር ኣብ ኤርትራ ክንጅምራ ኢና ንመስል ንኸውን ተስፋ ገብር። ኣብ ኣሜሪካ ምዃን ተኣበየሱ። ኣብ ኣሜሪካ ኣይኮነትን እሞ እስከ ኤርትራ ክትመፅእ ዶ ኾነ ኢልና ንፅበ ኣለና። መርያ ኢና። ዋው ኖ ኖ ጆ መፅኡ። ዮርዳኖስ ሓፍተይ thank you። ክቡራት ተኸታተልቲ ድምፂ ራድዮ ኤረና ሓፍትና ዮርዳኖስ ገብረ መስቀል ካብ ሜሪላንድ ወይ ከዓ ዋሽንግተን ዲሲ ዩናይትድ ስቴትስ ኦፍ ኣሜሪካ ምሳና ፀኒሓ። ክብረት ሃበለ ዮርዳኖስ ሓፍተይ። Thank you ነተንሃን። Thank you።